ደመናታት ኩሉ ተዘይትርኣይ፣ ንፋሱን ፈጺሙ እንተዘየለ፣ ነዚ ጎዳጉደይ ዋው ማይ ክመልኦ እዩ ኣብ ቅድሚ እግዚኣብሔር ዋው ኩሉ ቀሊል እዩ፣ ኩሉ ቀሊል እዩ። ሻሎም፣ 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 ናይ እግዚኣብሔር ቤተሰብ፣ ሰላምን ጸጋን ክርስቶስ ምስ ኩልኹም እዩ። ከመይ ሓዲርኩም? ክብሪ ንእግዚኣብሔር ኣምላኽ ይኹን። ሎሚ ድማ ናይ መዓልቲ ቃል ከምቲ ኩሉ ግዜ እንካፈሎ ንመዓልቲ ክንካፈል ኢና ማለት እዩ። ሎሚ ሓቢርና እንካፈሎ ቃል ብክርስቶስ ብሩኻት ኢና ዝብል እዩ። ሃሌሉያ። ሎሚ ሓደ ሰብ ዝቓሊድኮሞ ኣነ ብክርስቶስ ብሩኽ ዝኾነ ዘርኢ ኣለኒ ይበል። ብዘርእና ብሩኻት ኢና። ህይወትና ብሩኽ እዩ። ምኽንያቱ ምንጩ ብሩኽ ስለ ዝኾነ። ኩሉ ንምንጪ ዝመስል ካብ በረኸት ዝተወለደ በረኸት እዩ። ሃሌሉያ። መጽሓፍ ቅዱስ ኤፌሶን ምዕራፍ 1 ከምዚ ዝብል ቃል ኣሎ። እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን። ክደግመልኩም እየ። እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን። እግዚኣብሔር ኣምላኽ ኣብቲ ምንጪ ኩሉ ነገር ዝኾነ ስፍራ ማለት ሰማያት፣ መጽሓፍ ክዛረብ ከሎ እዚ ዝረአ ካብቲ ዘይረአ ኢሉ፣ ናይዚ ዝረአ ዋና ምንጩ ዘይረአ ዓለም እዩ። ኣብቲ ዘይረአ ዓለም ኣነ ንስኹምን ኣብኡ ብሩኻት ኢና። እግዚኣብሔር ኣብቲ ምንጪ ነቲ ዝረአ ዓለም ዝገዝእ ስፍራ ኣብኡ ብበረኸት እዩ ዝፈልጠና። ምኽንያቱ ብኹሉ በረኸት ኣብ ሰማያት ዝባረኸና ኢሉ። ሃሌሉያ። ኣምላኽና ብኹሉ ናይ በረኸት ምንጪ፣ ብኹሉ ናይ በረኸት ክብሪ ኣብቲ ምንጪ ኩሉ ዝኾነ ስፍራ ረኺቡና እዩ። ኣሜን። ስለዚ ናይ በረኸት ሓይሊ፣ ናይ በረኸት ምንጪ እንተ ደኣ በሪሁልና፣ በዚ ዝተባረኸ ማንነትና ኣብ ህይወት ብዙሕ ክንገዝእ ንኽእል ኢና። ብዙሕ ሰብ ስለ በረኸት ክሓስብ ከሎ ብዝሒ ገንዘብ እዩ ዝመስሎ። ብዙሕ ሰብ ስለ በረኸት ክሓስብ ከሎ ሃፍቲ እዩ ዝመስሎ። ኖ፣ ኖ፣ ኖ። ገዲብካዮ። በረኸት ኪኒኡ ዝሓለፈ ነገር እዩ። በረኸት ካብ ገንዘብ ዝሓለፈ፣ ካብ ገዛ ዝሓለፈ፣ ካብ ምኽዕባት ነገራት ዝሓለፈ እዩ። መጽሓፍ ቅዱስ ኣብ ምሳሌ ምዕራፍ 10 ከይድኩም ረእይዎ። ምሳሌ ምዕራፍ 10 ከምዚ ዝብል ቃል ኣሎ። ምሳሌ 10:22፣ በረኸት እግዚኣብሔር የህብትም፣ ሽጋር እውን ገለ ኣይውሰኾን። ርኢኹም? በረኸት ካብ ሃብቲ ዝሓለፈ ምዃኑ ብዝተዓዘቡ። መጽሓፍ ቅዱስ ሃብቲ በረኸት ይኮነን ኢልና። ኖ፣ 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 ኖ። ናይ ኣምላኽ በረኸት የህብትም ኢሉ። ንሃብቲ ዘምጽኦ በረኸት እዩ። ማኩታ እያ። ርኢኹም? በረኸት እግዚኣብሔር የህብትም፣ ኣብኡ እውን ገለ ሽጋር ኣይርከቦን ኢሉ። ንምንታይ ተተባሃለ? ኣብቲ ናይ ኣምላኽ በረኸት ዘለዎ ኣብኡ ምዝርጋሕ ኣሎ፣ ምስፋሕ ኣሎ፣ ምፍራይ ኣሎ፣ ምግዛእ ኣሎ። ንምንታይ ተተባሃለ? በረኸት ማለት እግዚኣብሔር ንኽትፈሪ፣ ንኽትገዝእ፣ ንኽትዝርጋሕ ምሳኻ ኮይኑ ዝገልጾ ዓቕሚ ማለት እዩ። በረኸት ኣምላኽ ማለት ዘዘርግሕ፣ ናብ ሰናይነት ናይ እግዚኣብሔር ምኽሪ ዘዘርግሕ ዓቕሚ ማለት እዩ። ኢየሱስ ንዘለኣለም ጎይታ እዩ። መጽሓፍ ቅዱስ ኣብ ዘፍጥረት ምዕራፍ 1 ከይድኩም ረኣይዎ። ዘፍጥረት ምዕራፍ 1 ከምዚ ዝብል ቃል ኣሎ። 28፣ ኣምላኽ ከኣ ባረኾም። ንምንታይ ባሪኽዎም እዩ ትሕቶ። በረኸት ዓቕሚ እንድሕር ኮይኑ ንምንታይ ባሪኽዎም ኣምላኽ? ኣምላኽ ከኣ ባረኾም። ኣምላኽ ድማ ፍረዩን ተባዝሑን፣ ንምድሪ ኸኣ ምልእዋን መለኽዋን፣ ንዓሳ ባሕሪ፣ ንዕዋፍ ሰማይ፣ ኣብ ምድሪ ለመም ንዝብል ኩሉ እንስሳ ግዝኡ በሎም። ርኢኹም? እግዚኣብሔር ባሪኽዎም፣ which means ኣምላኽ ንኽፈርዩ፣ ንኽገዝኡ፣ ንኽበዝሑ፣ ንምድሪ ድማ ንኽመልክዋ ዓቕሚ ሂብዎም ማለት እዩ። ሃሌሉያ። ኣነን ንስኹምን ዘግዝእ ዓቕሚ ኣባና ኣሎ፣ ዘብዝሕ ዓቕሚ ኣባና ኣሎ፣ ዘፍሪ ዓቕሚ ኣባና ኣሎ። ንምንታይ ተተባሃለ? ካብ በረኸት ዝወፃና በረኸት ኢና ንሕና ንባዕልና። ኢየሱስ ንዘለኣለም ጎይታ እዩ። መጽሓፍ ቅዱስ ስለ ኣብርሃም ከምዚ ዝብል ቃል ኣሎ። ዘፍጥረት 12፣ እግዚኣብሔር ድማ ንኣብርሃም በሎ፣ ካብ ምድርኻን ካብ ኣዝማድካን ካብ እንዳቦኻን ኣነ ናብ ዘርእየካ ምድሪ ቢልካ ውፃእ። ንዓብዪ ህዝቢ ክገብረካን ክባርኸካን እየ፣ ንስምካ እውን ክዕብየ እየ፣ ንበረኸት ድማ ክትከውን ኢኻ ኢልዎ። ኣብርሃም ጉዕዝኡ ተባሪኹ እዩ ጀሚርዎ። ኣብርሃም ጉዕዝኡ ተባሪኹ ስለ ዝጀመሮ ካብታ ድወፀላ መዓልቲ ብምፍራይን ብምብዛሕን እንዳወሰኸ እምበር እንዳጎደለ ኣይከደን። ንምንታይ ተተባሃለ? ኣምላኽ ኣብርሃም ንኽበዝሕን ንኽሰፍሕን ህላውነት እግዚኣብሔር ምስኡ ነይሩ እዩ። ህላውነት ኣምላኽ ብበረኸት ኣምላኽ ንኣብርሃም ንኸስፍሖን ንኸግዝኦን ምስኡ ነይሩ እዩ። እቲ ዝገርመኩም ነገር ብሩኽ ሰብ ንብዙሓት ንበረኸት ዝኸውን ዓቕሚ ኣምላኽ ምስኡ ስለ ዘሎ ሎጥ ምስ ኣብርሃም ተጸጊዑ ምውፅኡ ጥራሕ ኣብ ሎጥ ዘሎ ንብረት ኩሉ ክበዝሕ ጀሚሩ። ንምንታይ ተተባሃለ? ኣብ ጎኒ ሰማይ ዝባረኾ ሰብ ደው ብምባሉ ናቱ ዘበለ ነገር ክበዝሕ ጀሚሩ። ኣሕዋት፣ ኣብቲ በረኸት ኣምላኽ ዘለዎ ኣብኡ ምብዛሕ ኣሎ። ሎጥ ሳላ ኣብርሃም በዚሑ፣ ሎጥ ሳላ ኣብርሃም ሃብቲሙ፣ ሎጥ ሳላ ኣብርሃም ኣንጀርቢቡ። ዋይ ተተባሃለ? ናይ ኣብርሃም በረኸት ካብ ኣብርሃም ሓሊፉ ንምድሪ ዘግዛእ ሓይሊ ነይርዎ። ሓደ ነገር ክነግረኩም፣ ብሩኽ ሰብ ምድሪ ትሰምዖ እያ። ኣብርሃም ብሩኽ ስለ ዝነበረ ኣብ ዝኸዶ ኩሉ ስፍራ ምድሪ ሓይላ ትቦ ነይራ። ሓደ ግዜ ንብረት ኣብርሃምን ንብረት ሎጥን እንዳበዝሐ ምስ ከደ ምድሪ ክትጸሮም ኣይከኣለትን። ዋይ ተተባሃለ? ኣብቲ በረኸት ኣምላኽ ዘለዎ ኣብኡ ምጉዳል የለን። ኣብርሃም ግን ኣብቲ ብኡ ዘሎ ናይ ኣምላኽ በረኸት ዝእመን ሰብኣይ ስለ ዝነበረ ንሎጥ ከምዚ ኢልዎ፣ ኣነ ንስኻን ኣሕዋት ኢና ኢልዎ። ክንበኣስ ጽቡቕ ኣይኮነን ኢልዎ። ስለዚ በቃ ምድሪ ኣብ ቅድሜኻ ኣላ ኢልዎ። ናብ ድላይካ ምረጽ ኢልዎ። ንኽመርጽ ኣይተቓዳደመን። ንምንታይ ትፈልጡ? ኣብርሃም ናይ ሃፍቱ ምንጪ በረኸቱ ምዃኑ ስለ ዝፈልጥ ናብ ምድረ በዳ እንተሰደድካዮ ኣብርሃም ምስ ረገጾ ለምለም ክኸውን እዩ። ዋይ ተተባሃለ? ናይ በረኸት ዘርኢ ኣለዎ። ስለዚ እዩ ምንም ላዕልን ታሕትን ከይበለ ቀዳምነት ንሎጥ ሂብዎ። ናብ ድላይካ ምረጽ ኢልዎ። ናብ የማን ተኸይድካ ናብ ጸጋም ክኸይደ ኢልዎ። እሞ ጸጋም ምድረ በዳ ተኾይንኸ ምንም ሽግር የለን። ዘለምልምን ዘፍርን በረኸት ኣብ ኣብርሃም እዩ ነይሩ። ሓደ ግዜ ሎጥ ምስ ተማረኸ ኣብርሃም ከይዱ ምስ ኣምጽኦ ምስ ኣድሓኖ ናይ ሶዶም ንጉስ መጺኡ እቲ ህዝቢ ጥራሕ ሃበና እቲ ንብረት ኩሉ ውሰዶ ኢልዎ። ኣብርሃም ግን ምንጪ በረኸቱ፣ ምንጪ ብዝሑ፣ ምንጪ ሃፍቱ ዝፈልጥ ሰብኣይ ስለ ዝነበረ ኣእዳወይ ናብ ኣምላኽ ሰማይ የልዕል ኢልዎ። ንኣብርሃም ኣነ ኣሀብቲመዮ መታን ከይትብል ኢልዎ። ርኢኹም ኣሕዋት፣ ብሩኽ ሰብ ኣብ ዝሪኦም ነገራት ተወኪሉ ኣይንቀሳቐስን እዩ። ብሩኽ ሰብ ኣብ በረኸቱ ተኣማሚኑ እዩ ዝንቀሳቐስ። ኣብ ኢድ ብዙሓት ኣትዩ ዘይተሳኽዐ ጉዳይ ኣብ ኢድ ብሩኻት ምስ ኣተወ ግን ክልምልም ይጅምር። እስከ ሎሚ ንበረኸትኩም እመንዎ። ዘለምልም በረኸት ኣባይ ኣሎ፣ ዘብዝሕ በረኸት ኣባይ ኣሎ፣ ዘህፍትም በረኸት ኣባይ ኣሎ። ንብዙሓት ዘይተሳኽዐ ኣብ ኢደይ ግን ምስኻዕ ክኾነሉ እዩ እስከ በሉ። ንምንታይ ተተባሃለ? ብሩኻት ኢኹም። መጽሓፍ ቅዱስ ሓደ ጥቕሲ ከንብበልኩም። ኢየሱስ ንዘለኣለም ጎይታ እዩ። ዘፍጥረት 30፣ ዘፍጥረት 30 ከምዚ ዝብል ኣሎ ካብ 26፣ እተን ብዛዕባአን እተገዛእኩኻ ኣንስተይን ደቀይን ሃበኒ፣ እቲ እተገዛእኩኻ መግዛእቲ ባዕልኻ ትፈልጦ ኢኻ እሞ ክኸይድ ሕደገኒ በሎ። ላባን ድማ ኣብ ቅድሜኻ ሞገስ እንተረኺበ እግዚኣብሔር ምእንታኻ ኢሉ ከም ዝባረኸኒ ኣስተውዒለ ኣለኹ። ዓስብኻ ቁረጸለይ እሞ ክበካ ድማ በሎ። ንሱ ኸኣ ከመይ ከም ዘገልገልኩኻ፣ ከብትኻ እውን ምሳይ ከመይ ከም ዝኾና ባዕልኻ ትፈልጥ ኢኻ። ኣነ ኸይመጻኹ ሒደት ነበራኻ፣ ሕጂ ግና ኣነ ኣብ ዝኸድክዎ ኩሉ እግዚኣብሔር ባሪኹካ እዩ እሞ ኣዝየን በዛሓ። ሕጂ ኸኣ ንቤተይ ደኣ ምእዛዝ ክምህዝ እየ በሎ። ርኢኹም፣ ያዕቆብ ንላባን ሓደ ነገር ኢልዎ። ኣነ ናባኻ ኸይመጸኹ ከለኹስ ሒደት እየን ነይረን ናትካ ጥሪት ኢልዎ። ኣነ ምስ ተንከፍክዎን ግን ክበዝሓልካ ጀሚረን ኢልዎ። ዋይ ተተባሃለ በረኸት ኣምላኽ ምስ ያዕቆብ ነይሩ እዩ። ስለዚ ያዕቆብ ተኣማሚኑ ኣነ ምስ መጻኹ እዩ ናትካ ነገር በዚሑ ኢልዎ። ላባን ድማ እዚ ምስጢር ስለ ዝተረድኦ ንያዕቆብ ካብኡ ክፍለ ኣይፈተዎን። ንምንታይ ተተባሃለ ያዕቆብ እንተተፈልዩ ምብዛሕ ኣብ ቤቱ ክጎድል እዩ። እስኻ ምህላውካ ኣብ ከባቢኻ ዘሎ ክልምልም እዩ። ንስኺ ምህላውኪ ኣብ ኢድኪ ዝኣተወ ክበዝሕ እዩ። ዮሴፍ ባርያ ኮይኑ ናብ ግብፂ ምስ ኣተወ መጀመርታ ንፈርዖን ንምብዛሕ ኮይንዎ፣ ካልኣይ ቀጺሉ ንህዝቢ ግብፂ ንዕረፍቲ ኮይንዎ፣ ሳልሳይ ንብዘላ እታ ምድሪ እቲኣ ንበረኸት ኮይንዋ። ዋይ ተተባሃለ በረኸት ዘለዎ ሰብ እሱ ዝረገጾ ስፍራ ኩሉ ምድሪ ሓይላ ትህቦ እያ። ሎሚ ሓደ ሰብ ከምዚ ኢሉ ይኣውጅ፣ ምድሪ ብዝረገጽክዋ መጠን ሓይላ ትበኒ እያ። ምኽንያቱ ንምድሪ ሃብታ ክትለቅቕ ዝገብር በረኸት ኣምላኽ ኣብ ውሽጠይ ኣሎ። ኣብ ዝኸድክዎ ልምሉምን ፈራይን ተባዛሕን ገዛእን እየ በሉ። ዋይ ተተባሃለ ኣብቲ በረኸት ዘለዎ ምጉዳል የለን። ሻሎም። ደመናታት ኩሉ ተዘይትርኣይ ንፋሱን ፈጺሙ ተዘየለህ ነዚ ጎዳ ጉዳይዋ ማይ ክመልኦ እዩ ኣብ ቅድሚ።